ብምውሃድ ህዝብን ህዝባዊ ሰራዊትን ኣብ ዝተፈላለዩ ከባቢታት ሃገርና ልምዓታዊ መደባት ይሰላሰል ከም ዘሎ ይፍለጥ። እዚ መደባት እዚ ድማ ኣብ መነባብሮ ዜጋታት ዓብዪ ኣስተዋፅኦ ይገብር ኣሎ። ከም መቐፀልታ ናይዚ ህዝብን ኣባላት ህዝባዊ ሰራዊትን ንኡስ ዞባ ሃይኮታ ኣብ ፕሮጀክት ሕርሻ ፌስኮ ማእቶታዊ ወፈራ ኣካይዶም ኣለዉ። ብዛዕባ እዚ ተስፋ ኣለም ሰሎሙን ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ህዝብን ኣባላት ህዝባዊ ሰራዊትን ንኡስ ዞባ ሃይኮታ ኣብ ፕሮጀክት ሕርሻ ፌስኮ ናይ ጻህያይን ኮስኳስን ማእቶታዊ ንጥፈታት ኣካይዶም። እቲ ወፈራ ፍርያት ናይቲ ፕሮጀክት ኣብ ፍረ በጺሑ ኣብ ምርግጋዕ ዕዳጋታት እቲ ከባቢ ኣበርክቶ ብምግባር ህዝቢ ተኻፋሊ ናይቲ ኣብ ከባቢኡ ዝሰላሰል ዘሎ ንጥፈታት ሕርሻ ንክኸውን ዝዓለመ ምዃኑ ወደብቲ ናይቲ ስራሕ ገሊጾም። ካብ ተሳተፍቲ ኣቶ መሓመድ ዓሊ፣ ኣቶ ግርማይ ሓደራን ኣቶ መሓመድ ሓሰንን ኣብ ዝሃብዎ ርእይቶ፣ ቀዳሞት ተጠቀምቲ ናይቲ ኣብ ከባቢኦም ዝካየድ ዘሎ ሕርሻዊ ንጥፈታት ንሳቶም ስለ ዝኾኑ፣ ምስ ኣባላት ህዝባዊ ሰራዊት ተወሃሂዶም ዕዉት ዕማም ከም ዘሳለጡ ብምምልካት፣ ሓባራዊ ዕዮ ኣብ ምዕዋት ዝውጠኑ መደባት ልዑል ተራ ከም ዘለዎም ካብ ዝካየድዎ ማእቶታዊ ስራሕ ክርድኡ ከም ዝኸኣሉ ሓቢሮም። ኣባል ህዝባዊ ሰራዊት ኣቶ ተስፋኣለም ኣርኣያ ድማ፣ እቲ ኣብ ፕሮጀክት ሕርሻ ፌስኮ ዘካየድዎ ማእቶት ኣካል ናይቲ ኣቐዲሞም ከካይድዎ ዝጸንሑ ተመሳሳሊ ንጥፈታት ምዃኑ ብምሕባር፣ እቲ ፕሮጀክት ኣብ ምምላእ ቀረብ እወታዊ ተራ ይጻወት ብምህላዉ፣ ንምዕዋቱ ብቐጻሊ ክሰርሑ ምዃኖም ኣረጋጊጹ። ኣካያዲ ስራሕ ፕሮጀክት ሕርሻ ፌስኮ ኣቶ ሓይለዝጊ ሃብተ ብግዲኡ፣ ነበርቲ ብጋንታታት ተወዲቦም ኣብቲ ሕርሻ ብቐጻሊ ከም ዝነጥፉ፣ እቲ ሕጂ ምስ ኣባላት ህዝባዊ ሰራዊት ተወሃሂዶም ዘካየድዎ ማእቶት ድማ መቐጸልትኡ ምዃኑ ኣረዲኡ።